كبر ممهر طبب أمهرخا نقعزو هيوت ممهرناي بأونتاو منقدي كساب كندي كمتصلو كقلص ألكا عقمي حصراني فلتاتكا بمولؤنات كتسرص ألنا زنبركانيح تتقاملهم زنبركا ميلاتات مهارا سنك خوينام مسايالهم ممهرنات رهراهي ممهرنات تعقستي ممهرنات عوات ممهرنات عبيت مخانو كاباخا يتمهيريو نهودما كاباخا زسانو كوا فلتات أسركا تختيلة ولدو يهنس الله لهم انقع ممهر يكونكا حدا ممهر نممرو كاب صحفو دبدابي زتوسدم هجرت عالمنا بزيحنو نزركبا زتراقق درجة عبيت قدام ممهر أب قدميتي سرع لوكسمبرغ سويسرلاند جرمن كندا نيزرلاند دما نممهرانن لعول كبري كابزه بهاجرات اتن قدامت حمشتين مستير درجة عبيت اذن هاجراتون مويا ممهرنت كابزهبقو لعول تخرت زمنجيوم مويا ممهرنت فلتات لعل كل موياتاتيوم ممهر دما نزمويات عاتقو بفلتات زهات أرى تمارامار ولدو يفتر ممهران تقراي سلطن تولدين مفتار الناتوغوز أني حمن حزوون يغصل اللون كلهم موياتات كام ممهرنات يقدحهم كابزي بمقص المبار بوتمويات هانيصوم أبزت فلاليو عودة سراحتي ينطفو مسزلو مياويان حبيرنا أبزوريات مويا سانيحيت كنقبرينام ممهر ናይ ፊዚክስ እየ ኣብ ህዋ ሳይንስ የዝነጥፍ ብምርምር ሕዚ ነጥፈሉ ዘለኹ ናይ ምርምር ስራሕ ኣብ ዙርያ ፀሓይን ከባቢ ኣየር ኣብ ህዋ ምስ ምዝማድ ዝከኣል እዩ መምህርነት ካብ ባዕለይ ክጅምሮ ከለኹ ከመይ እዩ እቲ ሞያ ንዝብል ምፍላጥ ብጣዕሚ ስለ ዝፈቱ ብተፈጥሮይ ምፍላጥ ብጣዕሚ ዝሕጉሰኒ ዘይፈልጦ ዝነበርኩ ዝኾነ ምሽጥራት ግልጽ ክብል ከሎ ብጣዕሚ ስለ ዝሕጉሰኒ መምህር ኮይነ ድማ መምህር ብምዃነ ድማ እዚ ብጣዕሚ እዩ ዘገት መንገዲ ዝበለጸ ዝኸፍተለይ ትበር ዝኸፍተለይና ብኡ ብጣዕሚ ደስ ይብለኒ ካብ መምህር ማለት ንኻሊ ኣንፈት ሓባሪ ማለት እዩ መንገዲ ዘርአ ማለት እዩ ኩሉ ነገር ዝፈልጥ ማለት ኣይኮነ መምህር በባህሪው ግን ንኸምህሮም ዝተዳለዎም ኣካላት ብዛዕባት ነገር እዚ ንሱ ቀዲሙ ስለ ዝፈልጥ ስለዚ ሓበሬታ መንገዲ ኣንፈት የርአ ማለት እዩ ዳርጋ መብዛሕትኡ ግዜ ዘገልግሎ ልክዕ ከም ሽምዓ ናመኸኸ ስለ ዝኾነ ደስ ይብለኒ እቲ ሞያ ናይ ጋዜጠኝነት መምህር እየ መምህርነት ብጣዕሚ ካብቶም ዓብዪ ክብሪ ዝወሃቦም እዩ ኣነ እውን ብጣዕሚ ፈትየ እየ ዘምህሮ እዚ ሞያ እዚ ማለት እዩ حز خلطنا قريم يعني جازتين مخان حدا نقري جازتينات ممهر نجنا قالي بعلون مويا يو خلتها مويا يو لاز حسب نتو بتعم تفتو موياس نجنا بتعم بتتفتو بروفيشن ناي ممهرنات كتمهرت لها سمع كان نقر بتعم فلي لمتى تناسى مويا جازتينات للن لمدي للن سمرتي لجنه هو نقرات تمليسه خالوس هماي لولو ጋዜጠኛታት بالبلص እንደገና ተመራመርት ለኾነ ጋዜጠኛታት ልክትፈጠር ይኻ ተምህር ለኻ እዚኦም ብፍላይ ኣብ ስራሕ ኣትዮም ተቕርቡ ትርእተ ለኻ ትጽሕፉ ትርእተ ለኻ ተንብቡ ትርእተ ለኻ ቃለ መጠይቕ ናገሩ ትርእተ ለኻ ድማ ያው ለበለጸ ፍሉይ ሃሴት ይስምዕኒ ማለት እዩ ኣነ ስለዚ ሞያ መምህርነት ንዓይ ብጣዕሚ ፍሉይ ሞያ እዩ ኣብዚ ጥራሕ ላይ ኾነስ ኣብ ቀዳማይ ብርኪ ክሳብ ሻምናይ ዘለውን ኣምሂረ ስለ ዝኾንኩ ቅድሚ ሕዚ كسافهم دزي بدعم كور مياه. ممهرنت مالت فتار زيقة يلول فتار حدا نحدا محبرسب فتار خلكات له نحدا محبرسبس أبوي كم تولادي أبويني ولد الفتر له ممهر لا بخال أي درجة دحر ولادي
ፈጣሪ ንኽብል ይኽእል ማለት እዩ ምክንያቱ መምህር ማለት ኩሉ ክፋል ማሕበረሰብ ናይ መምህር ውፅኢት ማለት እዩ ኣብ ሕክምና ሞያ ኣብ ዝተፈላለዩ ሞያታት ዘሎ ኩሉም ክፋል ማሕበረሰብና ብመምህር ዝተፈጠረ እዩ ብመምህር ዝተሃነፀ ብመምህር ዓብይ እጃም ዝተኸፈለሉ ማሕበረሰብ እዩ ማለት እዩ ኣቦይ ትመምህርነት መጀመርያ ናይ ትምህርቲ ልብል ነገራት ሃሁ ኤቢሲዲ ከምኡ ነገራት መምሃር ጀሚርኒ መምሃራነ እዮም እቲ ናይ ትምህርቲ ድሌት ክሓድረኒ ዝገበሩ ተወሳኺ ማለት እዩ ስለዚ ላብ ትምህርቲ ቀዳማይ ክፍሊ ከኣተለኹ ብጣዕሚ ናይ ትምህርቲ ድሌት ነይሩ ካብ ገዛ ከምዚ ዝበልካ ኣቦይ ናይ ትምህርቲ መምህር እዩ ናይ መጀመርያ መምህር እዩ ስለዚ ብድሕሪኡ ቀፂሉ ጽቡቕ ናይ ትምህርቲ ምቕባል ነይርኒ ቁልዕነት ነይሩ ናይ ትምህርቲ ድሌት ሓዲርኒ ተተማሂረኻ ኢኻ ጥዑይ ዜጋ ትኸውን ሃገር ተሃንጽ ዝብል ነገር ተሓሳስባ ንእሽተይ ካብ ብቁልዕነትና ጀሚሩ ክሰርፀና ተገይሩ ስለዚ ኣብቲ ናይ ቁልዕነት ዕድመይ ድማ ዝገጠሙኒ መምሃራን ብጣዕሚ ዝገርሙ እና هذه مثلا عوي درجة خن متصح زجور ما مهران الله. بالزعبة ممهر يا وجليس خا لزرزر نجاري خوني بطعم سفي حل خونة ترجم إلى اللوا بتصحب طرح لي خونس بتجبرون يا ونوري إلى الناينا علمنا بالبتصح هو درجة خبتصح إلى اللوا وانا مخلي يا تمرت يوم على تينا ممهر السرعة تمرت كل تخوين خعات سرعات لخير رخعة ممهر يوم عاد لازم ممهر أبو كله موياتاتيو. نايز سرعة تمرت زي وانا توانا يممهريو بقى كلاس عاطيس نتسكل معك نتسكع نوكا زممهري تزعبي يجرز جوات مالتي سلازي بمنم كتكا زي خيل وساني ترى زلوو زيغا يممهر مالت سلازي زيغا زي نتسكل معلكا نتسكل تفعلكا ندحر دقخا عاطيو مساعتهم كوعل غيركا يخينكا انت عينه ممهري كوني زلوو يو زبل قصيل زمص نغار هذه كنعنا استملؤ قدامي فلطات زلوو تزمرو ነገር كودما كنعنا استملأ ወነ ዘለዎ ዝተለዓዓለ ናይ ሃገራውነ ስምዒት ዘለዎ እዚኦም ብውሕድ ዘለዎ ካብኡ ብልምዲ እውን ሞርዝ ከዓበተ እንድሕር ኮይኑ ትመምህር ነዊሕ ተራ ይፃወት እዩ ዓብይ ግደ እዩ ዝፃወት ንሞያ መምህርነት ገላሂ ጸልማት ድንቁርና መራሒ መንገደ ጥዕና እዩ ካብልናዮ ዓለም ብዘይ መምህር እንታይ መመሰለት ነራ ትኸውን ጸልማት መብራህቲ ካበይ ትረክብ ካብኡ እንደጀምር ተረዲኻኒ ካበይ ትረክብ መብራህቲ ምግብኻ ብምንታይ ትሰርሕ እዞም ኩሎም ምዕባለታት ንሪኦም ዘለና ብላዕልስ ብታሕትስ ርዮን ኣባና ዝበፅሕናይ ዝበፅሕናይ ካልእ ነገር ኮይኑ ዓለም ብምልኣስ በቃ ጸልማት እያ ጸልማት ማለት እዩ መምህር የለን ማለት ጸልማት እዩ ብምንታይ ዳ ክትፈልጥ ተፈሊጥካ ኢኻ ትነብር زمن إني حنباشان تلو ابن زبال زرواتات تلو سو باكنا ويخات خد ممهر نحر زي هاليو مالتي كم ممهر وطعي تهل عالم يتهلو سألمات يخون لخيل ما أنا خامن مثلا ممهر لي ولا عالم تخونه ما إيه سألمات خوي خيلي سلازي أنا ممهر لي ولا عالم كهل إيه ويخع كيف التاريخ اللي تعشمي باللي سلازي ويجدل إيو ويسألمات خواني خيلي ممهر زي ولو حدا زي قات زي تماهيرو ولا دوليتو ايكونوميكال دنفع ولا يخون تايز خون منم فلطات زيولو نغرسي منم ترغم يولي ممرنت مالت لا فلطات مور فلطات يو كاب اسكيله فلطات لا دخونه يودسا حيرو كخد زلوا ግን ከዓ ፍልጠት እንድሕር ዘየለ በሓደ ዓዲ ክትዓበይ ትኽእል ኩሉ ሰብ ትፍጠር ተሎ ሓደ ዓይነት ርእሲ ዘሎ ኣፈላላይ ዝፈጥር መምህር እዩ ኣብ ዓለም ለለካ ራእያታ እዩ ምክንያቱም ኣብ ዓለም ብጣዕሚ ዓሚቕ ብዙሕ ዘይረኸብናዮ ፍልጠት ኣሎ ዘይተረኸበ ፍልጠት በብ ሞይኡ ንናብ ዝምልከቶ ተብፅሕሉ ተለኻ ዝሰርሕ ሰብ ሞያ ፈሊጡ እዩ ዝሰርሖ ኣሎ ስለዚ ከምዚ ዓይነት መምህር ተዘይህሉ ነይሩ ትድልዲ ከም ዝተሰበረ እዩ ዝቑፀር ህይወት ቤት ትምህርቲ ደጊምካ ዘይርከብ ምቁር ተዘክሮ ኣለዎ ወትሩ እንዳናፈቅካዮ ክትነብር ይቕስበካም ኣብቲ ህይወት ዘጋጥሙኻ መምህራን ህይወትካ እትመርሓሉ ዘኽእለካ ሞያ ክተለሊ ተውህበኻ ክትነፅር
መንገዲ የጣጥሑልካ እዮም እቶም ዘዋጋዕናዮም ሙያውያን ድማ ምስ ዝተኣሳሰር ተዘክሮ ኣለዎም ራዕይ ክፍሊ ይርስዕን መምህር ሃይለ ማርያም ዝበሃል ናረበሽኩ ኣጽጊመሉ ክላስ ማለት እዩ ድሓር ብትምህርተይ ጽቡቕ ይርአየኒ ኣሎ ደስ ይብሎ ድሓር ፈልዩ ንዓይ ከምዚ እዝነይ ክሕዝ ዝገበረሉ ግዜ ነይሩ ድሓር ንሱ ገይሮ ብደገ ንኸምኡ ዝገበረሉ ምክንያት ብደገ መጀመርያ መኺርኒ እዩ በቃ ከምዚ ክትኮኒ ኢኺ ክትጉብዚ ትኽእል ኢኺ ኮዚ ክትኮኒ ትኽእል ኢኺ ብዙሕ መኺርኒ ድሓር እንታይ ከም ዝብለኒ ዘሎ ኣነ ይርዳእኒ ምክንያቱ ዝኾነ ኣይዲያል ዝኾነ ዓለም እዩ ዝነግረኒ ዘሎ እንታይ ብዛዕባ እንታይ እዩ ዘውግዐኒ ዘሎ እውን ኣይተረድአንን ድሓር ኣይሰማዕኽዎን ብጣዕሚ ተናዲደ ክላስ ከምኡ ኣፅዒኒ ማለት እዩ እና እቶም ናይ ቀደም ዝነበሩ መምህራን ስምዒቶም ብጣዕሚ ፍሉይ ንኹሉ ግን ናብ ደረጃ ንኽኣቱ ትምህርቲ ንኽፈቱ እናተሸለምኩ ንኽኸይድ ናብዚ ደረጃ እዚ ንኽበፅሕ ከይመስገን እኳ ክሓልፍ ዘይደሊ መምህር ፀሃይነሽ ትበሃል ኣላ እስካብ ሳልሳይ ክፍሊ ሽልማት ኣይፈልጦን እንታይ ማለት ምዃኑ ድሓር ሰነ ኮይኑ ኸይድና ናይ ወለዲ መዓልቲ እናንጨብጨብና ውዒልና ካብኡ ቀዳማይ ካብ ኣነ ሳልሳይ እየ ነይረ ድሓር ሰባት ተፀዊዖም ተሸሊሞም ንምንታይ ከም ዝተሸለሙ እየ ጠይቐ ኣነ በሊፆም እንታይ ምብላፅ በቃ ይስማዕካ ኮፍ ኢለ እንታይ እናገበርኩ ዓይነት ነገር ድሓር ከይደና መምህር ፀሃይነሽ ኣነ ክሽለም ይኽእል ደ ኢለያ ምክንያቱ ዘረጋግፀልካ ኣካል ትደሊኻ እወ ትኽእል ኢኺ ኢልሃኒ በል ዘፅግመለይ ነገር እንድሕር ሃልዩ መፂኻ ሓተኪ ኢለያ ምንም ፀገም የብሉን ኩሉ ግዜ ንዕዛ ጓል ኢልሃኒ ሓንቲ ሕቶ ሓቲተያ ኸይደ ድሓር ያው ንዓመቱ ተሸሊመ ማለት እዩ እዚ ማለት ታሪክ ዝቕይሩ መምህራን ኣለዉ የኽለካ ደለ ዝኾነ በቃ ታር ንኽትገብር ዝገብሩኻ መምህራን ኣለዉ ኣብ 10ይ ክፍሊ ዘይርስዕን ሕዝ ከይመስገንኩ ክሓልፍ የደን ፅቡቕ ኣጋጣሚ እዩ 10ይ ክፍሊ ኬሚስትሪ ዘምህረና ዝነበረ መምህር ብድሕረይናስ ኣይ ቲንክ ሚድ ፈተና እዩ መስለኒ ደፊነ ድሓር ሚድ ይወሃብ ምህላዊ ብዝኾነ ምክንያት ትምህርቲ ኣይተርፍን ኣነ ብሱር ትምህርቲ ቤት ምትራፍ ዝበሃል ኣይሕሰብን ግን ድዒ እንታይ ምዃኑ ኣይነበርኩን ፈተና ክወሃብ ተሉ ድሓር ፀጋ ብርሃነ ኢሉ ፀዊዑ የለኹን ድሓር አንጨውጩ ኢልዎም የላን ኢሎም ዘየላ እንተለዋላ አንጨውጩ ኢልዎም ማለት እዩ ሕዚ ሪኢኻዮም ከምዚ ዓይነት መምህራን ብጣዕሚ እዮም ኢንስፓየር ዝገብሩኻ እንታይ ይረክብ ትምህር ንሱ ንዓይ ከምኡ ገይሩ ስለ ዘገደዱ ውሽጣዊ ምጉባዝ ምንፋዕ ስለ ዝፈቱ ነፊዕና ብዝኾነ ቦታ ክንበፅሕ ስለ ዝስእሉ ማለት እዩ ኣነ ተምሃራይ ኮይነ ተዓቢ ተለኹም መምህራን እናኽበርኩ እየ ዓብየ መምህራን ተኽብረሉ ምክንያት ኣሎ እዩ ኢሎም ዝኽበሩ ሰባት ስለ ዝኾነ ወይ ዝኾነ ኣካልስ መምህርካ ኣኽብር ስለ ዝበለካ ጥራሕ ኣይኮንካ እንተኽብሮ ኣብ ገዛኻ ዘይትረኽቦ ኣብ ከባቢኻ ዘይትረኽቦ ሓድሽ ፍልጠት እዩ ተቐስሞ ኣብ ቤት ትምህርቲ በብ መዓልቱ ሓድሽ ነገር እዮም ዝነግሩኻ ንዓኻ ይጭነቑ እዮም ፀባይኻ ከመይ ክትኾኖም ዘለካ ብዛዕባ ሳይንስ እንታይ ኣፍልጦ ክህልየካ ከም ዘለዎ ብዛዕባ ቋንቋታት እንታይ ፍልጠት ክህልየካ ከም ዘለዎ ዘምህሩ እዮም ንዕኻ ተኽብሮም እቶም መምህራን ዝገርመካ ኣብ ገዛ ካብ ንውዕለሉ ላዕሊ ብጭቡጥ ኣብ ቤት ትምህርቲ ንውዕሎ ግዜ እዩ ዝበዝሕ ኣብ ሰሙን 5 መዓልቲ ዳርጋ ዝበዝሐ ሰዓት ዝበሃል ኣብ ቤት ትምህርቲ ኢና ንውዕል መምህር እውን ከምኡ ማለት ስለዚ ተምሃራይ ነርካ መምህር ከምኡ እናኽበርካ ተዓቢ ተለኻ ካብ መምህር ከም ዝረኸብካዮ ፍልጠት ትፈልጥ ኣለኻ መምህር ትኾን ተለኻ እንደገና እሱ እዩ ዝረአየካ ስለዚ መምህርነት ብጣዕሚ ዓብዪ ሞያ እዩ ሓቂ ግን እንታይ ይጥይቕ እዩ ሓደ ነቲ ከባቢኻ ኣፀቢቕካ ትፈልጥ ኣለካ መምህር ክትኾን ትኾይንካ ኩሉ ሰብ ያው ናይ ባዕሉ ዝኾነ ኣሰር ኣለዎ ስለዚ ኣነ ከዓ ያው መምህር ንክኸውን ብጣዕሚ ኣሰር ዝኾንኒ ኣብ ንድሕሪት ምልስ ኢለ ከዝክር ተለኹ ኣብ ወልደ ንጉስ የትምህርቲ ወዲኦ ኩሓ ስለዘው ነበሩ መምህራን ብጣዕሚ ክብር ኣለኒ ክሳብ ዛሎም ማዓንቲ ያው የመስግኖም እያ ካብኣቶም ኣሰር ለያ ኣነ ለዚ መምህርነት እዚ ክፈትዎ ናብ ዝተገዲደ ከኣት ማለት እዩ ከኣት ተገዲደ ስለዚ ንዓኣቶም ለዓው ክብር ኣለኒ ብጣዕሚ ፅቡቕ ገይሮም ስለለምህሩኒ ኣብ ኣቶም ተገዲሰ መምህርነት ክንደየናይ ጠቃሚ ምዃኑ ማሕበረሰብ ልህዎ ፍልጠት ከዓ እቲ ማሕበረሰብ ኣብ ዓብዪ ደረጃ በፂሑ ንዓዱ ንባዕሉ ኮይኑ ንሃገሩ ኮይኑ ከገልግል ክሪኦ ተለኹ ብጣዕሚ ፅቡቕ ነገር ስለ ዝስምዐኒ ነበረ ያው ንዕኡ ተኸታሊ ኮይነ እና ብዘጋጣሚ ላይ ያው ከመስግኖም ይደሊ ማለት እዩ ንኩሎም መምህራን ለ ክብር ኣለኒ ማለት እዩ ንዓየይ ንዘምሃርኒ ከምኡውን ንኻልኦት መሓዙትና ለምህሩ ካብ ቁልዕነትና ጀሚሩ ኣብቲ ትምህርቲ ትኩረት ክንገብር ጠንኪርና ክንሰርሕ ኣብ ልሓሸ ደረጃ ክንበፅሕ ንማሕበረሰብና እውን ልሓሸ ምዕባለ ክነምፅእ ልሓሸ ለውጢ ናይ ቴክኖሎጂ ናይ ኢኖቬሽን ስራሕትታት ዓለምና ለውፅሐቶ ቴክኖሎጂና ክነተኣታቱ ክንሰርሕ لمحبرسبنا خنا قلقل وكل خنا مخري هو منايم ناي محبرسبنا صقم تردينا ون critical thinking البحال بعمقتنا حسيبنا استنتينا مفتاح خنا قمت
ማሕበረሰብና መሲልና ክንሰርሕ للعالة استواصوا غيرهم لنا يوم أو للعالة بركن وصح للعالة صار غيرنا للعالة بركن وصح للعالة استواصوا غيرهم لنا يوم سلازي بطعمه كمسجنهم يدلي على تيك توك جلس صراحة كل له ممر برهان زبالنا كوانتم فيزيكس ممرنا نا يونيفرس أنا كم عينة ممر وهي وتيري فلتن ممهر كندو زحجوسو ممهر أنا ري فلتن كم يلو حفكفنا ولا خمس مهرنا قال نسو ميك ابس اوعنا له مالت كالي كل كورس عاطفنا كنكد نخلينا بقى دليكم كالاي كتمهارو كنمهار قالت يلو بقى ولنا انا نولو مالتي دحر نسو كممر رول موديل اينا ابنا يونيفرسيتي ممهرنا تاريخي بفصم عرس امنت كمهر عبي مخنيات زخونه ممهر يو بدن بخفوتون تمهارو كابلبي كمهرن تمهاراي مهناص تمهاراي ممهار عرسخا مهناص مخانون زرئني افت لعل زبله بركي زرأخو وسيو دحرك انا بي اتش دي سوبرفايزر يزنبره امناسا زلو ناتي زبال نات كوبال سومي اب ساعه زي اب تتكالي يسرح نسو تاير اني مسلكا تمرتسي عالم لخاويو عالم حدي اب تمرت حنتي اب تمرت بقى حناس مسوس ناي ساين كالي كوميونيتي لنا ناي ساينس كوميونيتي زبحال له بعلم لخ درجه مرأيا فقري أبنت لقس زخانة مويا ممهرنت عم معبال بزركب عدتات قبو كبرك وهابو أيران كم شمعة إنا مخخة برهان فلتت عدل ممهر عبزان عدتات نعقو أبزمت انبوتا أي قمتن ممهران تقرايون قدات ازيك الرزلوو أما لخاختا يوم انت زي كوينو كبير واقع زخف لي قهون أبنتنا نقرني أبدي سابع ناي يربع من يونيفرسيتي ممهريو دحر بتمناي تمرتي ديغري نتي دبلوم ايو زسرحو سرحون خل زخانه ربحه مالت كنت تزنورو كمبرو زخل ربحه يكون زنبرت سب دحرت ممهر له بدحريو زودو زممهر ناي زممهر ودو مزوم دق ز حدا ودي زبلكا زلوخ بحدا ام تچوت زعلو دحر يوم ولدن ولادم زررابلو تاخت كنت تدل زودي غزاغزا يبلمو تاخت كنت تدل يبلو دحر تقولع تمويا ناي تغوربيت تزاريو مالتي بطعم تنادي دبو انتي دا ممهار لي كخمون ختكون دا ممهار كو يدلي شام ناي كفلي اخلك 10 كفلي اخلك دحر وانا نو هانخم يخون زدلي دحر زحلي لي دوز ممهر اي نمت اخا غن زوديكم يلكا انا تباير اندار اخان غزعم زعيلو مالتي ممهر كوين زي يغلغل نو احنا كو غزوم كنكرتلنا ጫማና በደገና ነው ሴራሚክ ይገዞም ናቶም ጫማ ሰብ ደገይቱ ዝውጻ احنا ግን ምንም ይብልና ነው ገዛና ስለዚህ አነ ሁም አይን ገዛ خلوني እዝደሊ ኢልዎ ማለቲ እና ቶሎ خእሮም ዝግቦም ጉዳያት እዮም ዚያቶም እንታ አዩ ጥበብ ይደሊ ተመምር ልዕሊ ኩሎም ሙያታት እዩ ኢልና ኣለና ሽቱ ዋና መልዓል ነገር ከም ዝበልናሉ ካፍት ናይ ትምህርት ረብሓ ስለትላዓል እዩ دحر حزين السوق أنا ناتشرشر خيدلو سب زمهر نصدق يكونن زمهرون نصدق يكونن ربحه هيوتن قعرين قستقليو بنصا ممرنت ولا اتفوتو ما يكون بنصا ناغلغلكا كتنورو لتخيل هيوت وين يكونن تهب تقبل مالتي سو تهبو تغلغل دحر تملاسي تفلالي ملك خلو يخيل قاليو فاينانشال قاليو ان كايند نولو مالتي تكاين مالت ابلعلي توم زمهر كايوم سبات زمصزلونه هيوت لوط نارخا نهاتاتهم ملوات نايت محبرسب لوط مخان تتفلط تلخا نزي كل مسارات سور كتكون كلخا ترخو عسبله سو ازي تخالا ايو مالتي مساراتنا ممهران مخان نفلطينا من محبرسب كو قلعو دقو امينو حصان تقلعو كاميننا نسدد كلا ممهران يو خالص كو بتعم تامنت لبحالو ناي محبرسبنا حدا ممهران يو امين خدق خاص كان صلي لها اخا تصدم قلو ምንም ጥርጥር ጣራጣር ማህበረሰብ ይተረከብና መምህራን ስለዚህ መምህራን በቲ ማህበረሰባው ክብር አለው በቲ ናይ ፖሊሲ ጉዳያት ግን አፍቲ ናይ ፖሊሲ ጉዳያት አብ ተጠቃምነት አብዙሕ ነገራት ግን ከምቲ መምህራን ለበርክቱ አበርክቶ
بلك على ملكو تصاريح لوس تتقمتيهم للامنه يبلي ببزحي نريو اب ኢትዮጵያ ብፍላይ ኣብ ትግራይ ንሪኦ ለለና ግን ምስትለሎ ኩነታት መምህር ማለት ብት ማሕበረሰብ ዋላ ሕዚ ኣብ ትሕቲ ደረጃ ኢለሎ ብጽቡቕ ዝረአ ኣይኾነይ ዋጋ ናይ መምህርነት ልረአ ለኣይኾነይ እዚ ለ ብውልቀ ጥራሕ ለይኾነ ብመንግስቲ ለ بدم بيجيرو ياو تخرج سرحل اللو إلى يلعمن مالتي كافت تخفل مهيات حيزو كافت نعول اللو كبري كافت اللي رخوة طقمات طقمي كاوت أي ياو تلو اللو لجب أناجر بلبلته زعبي مويا مخانا أمينو بلبلته تمنجستون ياو تخرج كولو يبزجات أمخ جلت الخير تتمهراي له خمو ممهر نحليلس من يعطي لمهرو تللفلتات تكنولوجي أو عالمنا للو تكنولوجي تاتنا وانا شريفنا يوم نحنا ون كم أتم تودادرت نخون تلو له نجار ممهر يتوسان نجار قسمون تمهرو فلتات قسم لخيلنا إذا ترجيو ياو تمحضر سوون تولدون كولدون للو تثبيت الجبارو نجارات السو قمة أتيخا ياو ممهرنا تعوي كبري كله لو ويلي قمة مالتي حبرت سوون بمنصر ذكري الله مالتي نممهر تخبرت الله ندقوي تفلتات نودقوي ممهر تزيخ ويرخايو ودي ويقولي أنا صبوا تمهراي كخنا يخلم سوق حسب الله برجت قدم حزي بتعامي عبي كبر نيرو نممرنت تحرقن بستفل عليه مقنعت نانكي متيون فلايد ما أمانجو ممهرن تمهراين زلوا ركب نانكي متيون زي بفلايد ما كاب أول دي استفتروا نجارات له بدرجة من قست التصرح واحد حد سرحت له سو ساينس أو اللي يخونه معك أنا تعتني ممهرنت قرو أدخي ما كوني خلي يوم اللي حاسب ስለዚህ እሱ አመንጎ መምህርን ተማሃራይን ዘሎ ረክብ ጣዕም ስጡም ረክብ አመክባር ዝተደረኸ ክኾነሎ ነዚ ድማ ሕብረተሰቡን ከኽብረሎ መምህር ትኽብሪ ግቡ ምርካም ዘይ ምርካም ምስቲ ናው ህይወቱ ዝመጽ ዘሎ ነገር ዝተሓዝ ይመስለኒ መምህርሲ ክንድት ዘግልግሎ ዘሎ ክፈል ክኽለለዎ ተረዲኻኒ ሶ ታመኽፋል ዘልኳት ሓንቲ ቲኣ ኮይና ሓንቲ ድማ ፋይናንሻል እያ ማለት እዩ حزت خفل زي خلك أكل تايز قط مزلا يفلت بزوح ناي وعلى زخانة بزوح نجارات سلا زلا مالتي أحد نجار كتور قيت تعد أنت عينتنا إقتصادي ضد المسارات اللي وادو بزوح تقومت أم نجارات كله قايم مالتي بزخانة يكون من جدجن زيك الرخاء للو تازي يكون دحرتينا خنكت مالت إكسكيز كنا مسيبلنا مالتي زخانة ودكت ناس مخنيات نقمتنا تخيلنا أي تقمنا ندحرتينا خنملس مخنياتو تساب كاب مياو ممهرنتي وتصل زلو يوصل مالت بسرو سي مرصون يونيفرسيتي سي مرصون بقى ممهرنت زبل سبكاتو ايدل نمنتاي كافتم ربحاتاتهم ترديخاني انس تمهيره نمنتاي دخاتما تمهيره زي كخون يبل سوره نمنتاي يخون نيوت زدغم ነገር በትሞያ ስለዝረክብ ኮይ ኦፍ ኮርስ ናይ ሃገር ስምዒት ክልወ ካዩ ናይ ገልገላይነት መንፈስ ክልወ ካዩ ምናምን ዚኦም ኩሎም ቫልዩስ ኢንቴግሪቲ ሰው ውሽጥ ቃለው ኢልና ሞንሕሰብ زيوم كم زلوا خوينهم دما أقل كات رخوا ربح حصل زلين نختنا برولو كجبر زخ الربح عند حد زي تجبروا لحدا مويا ولا نفت خيط أطول هاي تأطول وزي أبزا ساعات زياد شبت زلات أقم زيايا ألون ولا ما مهرنا ويتسديدهم يوم وي نايموت حدقة معرضة في وتهم أو حدقة أتيهم يوم أتيهم يوم مالت لذي تي حويتون هذا أفتح حويتون أقول لخوانا تأشم لي تخيلهم أبوز حس أجمعت للو أيو بتقلال لا طريقة لخ أما مهرت راح تكون أفتح خالق أفتح محفرة تقلال لا لخوانا ودك أتي قتيم سلذي زي أفتي لقصولو ناي حويت صراحتنا مسارات غيرنا هنوصلوا لقبع حدا عبزي ناي تمرتي تولت لها توانا مسارته تمامهر يخون مالتي سلازي عوضي بطعم عبيت قولتات له افتح ناي محواي صراحتون خن تولد له صقينخا حويخا لافت نور قناتات بيانس كوانس لافت نور قناتات تملسوا كفتر صعره نقبر له تمحبرسه ولا تدخل الملك تاكل
ልብል ታሽሙለኒ ናይ መምህር አሉታው ነገር አእሙረይ ቦታ ይሆን ምክንያት ብምንም መለክዒ ምክንያት ክኸውን ስለዘይ ይኽእል ማለት እዩ ብምንታይ መለክዒ ሰባት ከርድኡን ይኽእሉ መምህር ትሑት ሞያ ምዃኑ በይናይ መለክዒ እንታይ ግብር ውዒሎም ቶም ካልኦታይ ሰሪሖም ምናልባት ኣነ ዝለዓለ ክብሪ ክወሃቦ ኣለዎ ልዕሊ መምህር ኢለን ተሓሲበ ንዓይ ወታደር እዩ ምክንያቱ ነፍሱ ስለዝህብ ተጋዳላይ ነፍሱ ስለዝህብ ታሂወቱ ታዘይ ምንባር በቃ ታዛ ዓቤት ንመምህር ትበልፃ ንሳያ ኢለ ይዛምን ተኻሊእ ኩሉ ትሕቲ መምህር ይዝስራዕ ስለዚ ኩሎም መድለይቲ እዮም ዘይብልና ክንነብር ይንኽእል ግን ድማ ሓደ ክልተ ሰለስተ ነውፅእ እንድሕሪልና መምህር ዝብል እዩና ኣብዛ ሰዓት እዚኣ ኣነ ንምቕማጥ ክሽገር ይኽእል እየ ግን ኣብ ናይ ውሳነ ዘለዎ ኣካላት ብጣዕሚ ልዕሊ ኩሉ ወዓል ሕደር ዘይብሉ ኣጀንዳ ገይሮም ወሲዶም እቲ መምህር እውን ኣካል ናይ ትፍታሕ ገይሮም ኢንቮልቭ ትገብሮ ትኽእል ኢኻ ተረዲኻን ጌርካ ዝተፈላለዩ ፍልጠት ዘለዎም ናይ ዓለም ለኸ ብዓለም ለኸ ደረጃ ዘለዎ ልምድታት ቀሚርካ ኣምፂኻ ክፍታሕ ክእል ኣለዎ በዚ ይንቕፅልን በዚ እንድሕር ኮይኑ ኣማኢት ዓመታት ንድሕሪት ኢና ንኸድ ዘለና እዚ ደፊረ እየ ዛረቦ ምስ ምንም ነገር ክትሓሓዝ የብልን ምስ ምንም ነገር ኣነ መሓዝተ የለውም ኣነ ኣለኹም ናይ ብዙሕ ሰለባ ኢና ናይ ፀገም ሰገለ ሰለባ ኢና ኣእሙሪ ኣይቕበሎን እዚ ኣይቕበሎን ፕራዮሪቲ እኳ ተሃልይወስ ካብዚ ንላዕሊ እንታይ ፕራዮሪቲ ክህልወካ ይኽእል ኢልካ ንምንታይ ዲኻ ተማሂርካ እዚ ክጥምዝዝ እንድዩ ስለዚ ዋላ ካብ ባዕለይ ክመፅእ ተሎ ሰለባ ናይቲ መምህር ዘለዎ እየ ኣነ እንድሕር መሰረታዊ ነገር ዘይረኺበ ከመይ ገይረ እየ ኣነ ኣብ ክላስ ብድሕሪኡ መሰረታዊ ነገር ክትረኽቡ ከመይ ገይረ ከመሪ ይኽእል ዋ ሓቀይ ይኾን ድራማ እዩ ዝኾን ብድሕሪኡ ዓደይ ትህልወካን ምክንያቱ ዓለም ሕዚ ናይ መን እያ እንድሕር ኢልካ ኸንካ ናይ ዝተምሃሩ ናይ ዝማዕበሉ ኩሎ መዳያዊ ምዕባለ ናይ ዘረጋግፁ ዓድታት እያ መምህር ማለት ናይ ሕልና ስራሕ እዩ هذا أنا كلاس آتي كوتس يخليه ورد فريمة جنكا نحلنا سرحي آتي تمهرا يقرص دو تاستو هذا تني عين التمرت بدون بيم هردو زبل قناتي سرحي زخون حجون مسنك عاشقر كله انتني سرح مالتي يخوني بوخن ردو يبلناي سلا زلودولي نجر سلا ليجنيس ممهر نزيجو حما يسرح مالتي يخوني جن تخونة تجديد وقف التاريخ لي ندحر أنا تأمين ندحر لي موتشين خوينو قديت أوقاتي لي كم هريخ لي سو تعيق خون زلوا تعبي حلافنت بس توصلنا ملكعو ندحر هيبكايو ممهر حلافنته أو حلو أسلا زلوا عويي سرحتي عويي حلافنت تشكيمو نزيجا كتصعرن كسرحني خالي وونا سرح أيمت نخبدا سعبينو بعقو ترديهم زلاق مفتحن من داي بنتفات ينقاسقسو كاب زلو دق تግራይ ድማ አምባሳደር ትምህርት ትግራይ ዶክተር ዘርኡ ገብረ ሊባኖስ ኣብ ቅድሚት ይስርዑ እዚ በተበግሶ እዞም በዓል ሃፍተን በአተሓባባራይነት ቢሮ ትምህርትን ንመምህራን አፍልጦና ይምሃብ ጅማሮ እናን ቆልቆለ ይመጽን ዘሎ ኩነታት ትምህርቲ ዘበራብር ኣብ ማሕበረሰብ ትምህርቲ ሓድሽ ጉልበት ዝፈጠር በመዃኑ ካልኦት መዳርግቲ ኣካላት ክስዕብዎ ጻውዒት እቶም ምሳና ጻንሒ ዝገበሩ ኣጋይሽና እዩ ንመምህር ዘኽብር ክቡር እዩ ባይዘወይ ሰብ ተኽብሮ ማዕረ ክስታይካ እዩ ዝበሃል ኣሎ ሶ ከምዚ ዓይነት ምንቅስቃስ ምጅማሮም ብጣዕሚ ይኽድንቕ ዘለዎ ብጣዕሚ እና ካብዚ ዝዓብዳእታ የለው ማለት ንናይ ትምህርቲ ፅሬት ተዋነይቲ እኮ ብዙሓት እዮም ከምቲ ዓንተ ዘልኩ ኣትመ በዓልቱ ፀገም ዘለዎ በዓል ዝተዋናይ እዩ ኣትዩ زي أنت جيركم ليس أنا خازي أخجبر ونكو يزبلكا سو ناي تمرت صريت نخرجاجز استفلا عليه أكلات جدلوا تذكر أتوم حدث سوهفت يوم مالتي نعبي سرحيو كورتي هبو زاويري هبكا يبزح الكاي خلاص دلي تمكس قاسزي قصل له لما أنت تجميرو زقارت قوني له عمتها وخينو ملكعتنا غيرون حزب قطت أنا كرش دقاف طرح زي كونس ممهران كافت ممهرن مستمهرن وزل عالم انتان كجوروه ناتا مرامر زمهرو ممهران تتفتر all over تجراي نممهران زخو ناي مرمر فند مدلاو ون حدا صبق نجري لي إذا حس أم مهزو مئتاو ممهران أم ناي فتران ناي مهزو سرحتن كأتو مجبر مغنياتو
ዝመራመር መምህር ተሃሊካ ፈጣራይ ዝኾነ መምህር ድሕር ሃሊካ ማሃዛይ ዝኾነ መምህር ተሃሊካ ከምኡ ዓይነት ዜጋ እዩ ዘፍርየልካ ከምኡ ኢኻ ንስኻ ሶ ኣብቲ ስፒሪት ንሱ ኢኻ ተእትዎ ነቲ ተምሃራይ ኣብቲ መንፈስ ንሱ ኢኻ ተካትቶ ስለዚ ከምዚኦም ዓይነት ኢንጌጅመንት እውን ዝወሰኸ ብዝተጠናኸረ መንገዲ ክመፅእ ምግባር ካብኡ ናይ መምህራን ኔትወርክ ክህሉ ሄልዚ ዝኾነ ፕሮፌሽናል ኔትወርክ ካልኦት ኣጀንዳታት ግዛዕምዛዕ ዘይኮንኩስ ኣብ ዙርያ ፕሮፌሽኑ ንክዓብት መምህር ክገብሩ ዝኽእሉ ፕሮፌሽን ኔትወርኪንግ ምፍጣር ክቡር ዶክተር ዘርኡ ገብረ ሊባኖስ ብዘይለኽረኸው ኣጋጣሚ ከመስግኖ ይደሊ ሓደ መንእሰይ እዩ መርኣያና እውን እዩ ትክክለኛ ኣብ ትምህርቲ ለለዎ ሃፍቲ ለብሰሰ ሰብ እዩ ኣነ ብክሪኦ ኣለኹ ኣብ ትምህርቲ ዓብይ ትኹረት መሃቦም ሓደ ደስ ዝብል ነገር መርኣያና ኣብ ትምህርቲ ብዙሓት ኣካላት ይሳተፉ እዮም ክንድድለ ንእሽተይ ግን ኣፍሉጦ ናይ ምሃብ ልምዲ ብዙሕ ኣይረአን ታዩ ክነበራታትዖም እኒአና ኣብ ትምህርቲ ትኹረት ሂቦም ዝሰርሑ ኣካላት ንእሽተይ ዋላ ተሰርሑ እንድታ ንእሽተይ ዝሰርሕዋ ንሕና እውን ኣፍልጦ ክንዎም ክነበራታትዖም ክንድል ከኣልዎ ክሰርሑ ክንሕግዞም ኣብ ጎኖም ጠጠው ክንብል ክንኽእል እኒአና ማለት እዩ ስለዚ ክቡር ዶክተር ዘርኡ ገብረ ሊባኖስ ኣብ ትግራይ ምስቲ ዝበፅሐና ዋላ ቅድም ኢሉ እውን ብዙሕ ስራሕቱ ይከታተል እየ ለለው ሃፍቲ ኢንቨስት ገይሩ እዩ ኣብ ትምህርቲ ካልኦት ሰብ ሃፍቲ እውን ንዑ ተኸቲሎም ከምዚ ዓይነት ተሰርሑ ትንብሎ ኣለና ችግር ክፍታሕ ይኽእል እዩ ዝብል ግምት ኣለና ሓላፍነት እንድሕር ተሸክሞ እንድሕር እስኻ ጽቡቕ ነገራት እንድሕር ተውዕል ኮይንካ ሰብ ሃፍቲ ይኹኑ መንግስቲ ይኹኑ ወለዲ ይኹኑ እንድሕር ጽቡቕ ኣብቲ መምህር ኣረኣእያ እንድሕር ኣለዎም ኮይኑ ኣበርክቶ እንድሕር ኣለዎም ኮይኑ ዓውይ ሸኽሚ ኢና ንዎ ሕዚ ተጀሚሩ ዘሎ ስኡሉ ናይ ሓደ ዓመት ወይ ናይ ሓንቲ መዓልቲ ስራሕ ክኾን የብሉን መንግስቲ እውን መምህር ዝግብኦ ክብሪ ክህበሎ ብኩሉ ነገር ብጥቕማ ጥቕሚ ብክማላእ ዝግብኦ ነገራት ቀዳምነት ዝለዓለ ዝበዝሐ ሰራሕተኛ እውን መምህር እዩ ዘሎ ንኣብነት ኣብ ትግራይ ነዚ ፍሉይ ጠመተ የድልዮ እዩ ማለት እዩ ነቲ መምህር ብመንግስቲ ደረጃ እኹል ፍልጠት እኹል ክንከን ማለት ንዕኡ ዝግብኦ ነገራት ጥቕማ ጥቕሚ ከይስተኻኽልካ ኣብ ተምሃራይ ለውጢ ከምፅእ ማለት ዘይከኣል ኣይኾነን መንግስቲ እውን ያው ትኹረት ክወሉ የበዘጋጣሚ ክገልጽ ልኽእል እቲ ተምሃራይ ለ ከምኡ መምህር እንድሕልየለስ መን እዩ ኣትዩ ለምህሮ ትለለ ፍልጠት ቴክኖሎጂ ኣብ ዓለምና ለሎ ቴክኖሎጂታት ናባና ሽሪፍና ያው ንሕና እውን ከምኣቶም ተወዳደርቲ ንኽንኸውን እትለሎ ነገር መምህር እዩ ተወሳኒ ነገር ቀሲሙ ንተምሃሮ ፍልጠት ከቐስም ልኽእልና እዚ ተረድዩ ያው ማሕበረሰብ እውን ተወለድ እውን ካብ ወለድ እውን ለሎ ትፅቢት ዝግበሮ ነገራት እሰብ ግምት ኣቲኻ ያው ንመምህርነት ዓውይ ክብሪ ክህልዎ ወይ ለይ ግምት ማለት እዩ መምህራን ድማ ኣጀኹም ክሓልፍ እዩ ዘይሓልፍ ነገር የለን በቲ ዘለና ዓቕሚ እውን ሕዚ ክልወጥ ዝኽእሉ ነገራት ክንልውጥ ንኽእል ኢና ናብ ትማልና ክንምለስ ኢና ካብቲ ናይ ትማል ድማ እንደገና ሕዚ ዝማዕበሉ ዓድታት በፂሖምዎ ዘለዋ ደረጃ ንክንበፅሕ ብርኪ ንክንበፅሕ መሰረት ኩሉ ነገር ስለ ዝኾንኩም ብጥራሕ ደስ ይበለኩም ኣጀኹም ብርሃና ክትኾኑ ዓፀቦ ሰጊርኩም ከይረኸብኩም ሕልፊ ኣብ ርሆት ዝሃብኩም መምህረይ ክብረቲ ሃበለይ መምህረይ ክብረቲ ሃበለይ ትምህርቲ ቀንዴል ብርሃን ሓንቲ ዓዲ መሰረት ምዕባለ ሓደ ህዝቢ ብምዃኑ እቲ ዝተጀመረ ንኡድ ስራሕ ተጠናኺሩ ክቕፅል ድማ ትፅቢት ብዙሓት እዩ